ሰላም ሰላም ተኸታተልቲ ሳሚ ቲቪ፣ ሎሚ መበል 21 ክፋል ይቕጽል። ዓወት ኣብ ልዕሊ ጸልማት፣ ጸሓፊ ታሪኽ ሳምሶም ዘራጽዮን። እቲ ኣብ ግንባር ምስ ባሕሪ ለጊቡ ብምንባሩ፣ ብጎድኖምን ብሓውሲ ድሕሪኦምን ካብ መርከብ ጸላኢ ፍሮግ ዝተባህለ ተወንጫፊ ሮኬት ነቲ ግንባር የናውጾ ጥራይ ዘይኮነ፣ ንኣብ ድሕሪኦም ዘቐመጦ ንብረቶም የቃጽል ነበረ። ተጋዳላይ ብዙሕ መሰናኽላት እዩ ኣብ ደንከልያ ኣጋጢምዎ። ኣብ መጀመርያ ንጢዖ ንምጥቃዕ ኣብ ገልዓሎ ምስ ተበገሰ፣ ጉዕዞኡ ብደንደስ ባሕሪ ብምንባሩ፣ ኣብ ንገልዓሎን ዝርከብ ጥቓ ደንደስ ባሕሪ ሓንቲ ታንኪ ተዋሕጠት። ንዓኣ ከተውጽእ ዝሓለነት ካልኣይቲ ታንክ ንሳ እውን ተደግመት። ገለ ክፋል ኣሃዱታት ባሕሪ ከጥቅዓ ዝተመደባ ማዕበል ብምብርትዑ ንድሕሪት ተመልሳ። ኣብ ርእሲ መሰናኽል እዚ፣ እቲ ብመሪር ጸሓይ ባግ ባግ ዝብል ጽምኢ ደንከልያ ተጋደልቲ ምስ ሽልቋዕ ዕፉን ብረመጽ ምስ ተጠብሱ፣ ኣብቲ ህሞት'ቲ ቀደም ትፈልጦ ሰብ መልክዑ ናይ ቀደሙ ደዊኑ ከም መቑሎ ምስ ጸለመ፣ በቲ ተፈጥሮኣዊ ባህሪ ሓጺናዊ ማይ ምስ ሰተየ እውን ከም ቀልሃ ዝሓነቐት ብሬን ቢከይ ጻዕረ ሽንቲ ምስ ሓዞ ደም ሸነ። እቲ መሪር ጸሓይ፣ ጽምኢ ማይን ድኻምን እውን ንገለ ተጋደልቲ ኮልቦዲሶል ወቕዒ ጸሓይ የውድቖም ነበረ። በቲ ህቦብላ ዝተሓወሶ መኣዝንካ ዘጥፍእ ካምሲን ተኸቢቦም ኣብ ህልም ዝበለ ጎልጎል ኣተዉ። ድሕሪዚ በቲ መሪር ጸሓይ ካብ መሬት ዘሎ ርሕቀት ጸሓይ ኣስታት 100 ሜትሮ ኮይኑ ኣብ ርእሶም ኮፍ ዝበለት ኮይኑ ተሰምዖም። በቲ መሪር ሙቐት ነፍሲ ወከፍ ተጋዳላይ ብረሃጽ ተሓጺቡ ከም ጸጉራ ዝተቐልጠት ርእሲ ኣካላትና በለጭለጭ በለ። ድሕሪ ነዊሕን ኣድካምን ጉዕዞ ሓንቲ ክቢ ዝዓይነታ ዒላ ረኸቡ። ገለ ቀዲሓ ክትሰቲ፣ ገለ ምስ ክዳውንታ ኣትያ ክትሰቲ፣ ኣዝዩ ንረኣይ ዘስደመመ ታሪኽ ተፈጸመ። ተጋደልቲ ካብዚ ምስ ቀጸሉ እውን ኣንፈቶም ብምስሓት ኣብቲ ምዉት መሬት ደንከልያ ኣተዉ። ገለ ክሳብ ብርኩ ኣትዩ፣ ገለ እውን ምሉእ ኣእጋሩ እናሃጠመ ነቲ ብኣጋር ዝግስግስ ዝነበረ ካልኦት ቦጦሎኒታት ተደረብዎም። ተጋዳላይ ነዚ ኩሉ መሰናኽላት ሰጊሮም ንጢዖ ሓንሳብን ንሓዋሩን ካብ መግዛእቲ ሓራ ገበርዋ። ድሕሪ ዝሰዓበ ክልተ ቦጦሎኒታት ኣሃዱታት ኮማንዶ ኣብ ጢዖ ቁሩብ ምስ ተበገስካ ሰፊሕ ጎልጎል ዝርከብ ጸጣሕ ሩባ ማርቸዲስ ዝዓይነታ መካይኖም ኣብ ሑጻ ተሸኺለን ተካል ለይቲ ኣሕደረኦም። ኣብ ኣጋ ወጋሕታ ካብቲ ከቢድ ጻዕሪ ተጋላገሉ። ኣብ ኢግሮሊ ዝተባህለ ቦታ ማይ ዘለዎ ዒላ ሰዓት 10 ቅድሚ ቀትሪ ኣትዮም ኣብኡ ወዓሉ። ን4 ሰዓትን ፈረቓን ምስ ኣዕረፉ፣ ልክዕ ሰዓት 2 ድሕሪ ቀትሪ ተበጊሶም ነዊሕ ምስ ተጓዕዙ፣ ሕጂ እውን ክልተ ማርቸዲስ ተሰኺለን ተሪፈን። እታ ሓንቲ ከተርክብ ከላ፣ እታ ካልኣይቲ ግን ኣብቲ ቃልዕ ሳጃ ተታሕዘሉ ቦታ ስለ ዘይወጸት፣ ንጽባሒቱ በተን ተመራሪሐን ዝመጻ ነፈርቲ ኲናት ኢትዮጵያ ተቓጸለት። ነቲ 72 ኪሎ ሜተር ዝሕቆት ሩባ ጉምጉም ዝተባህለ ቦታ ጽልግልግ ክብል ከሎ ተተሓዝዎ። ብዘይካ ንሰማይ ኣንቃዕሪሮም ዝጥምትዎ ድሙቓት ከዋኽብቲ፣ ካልእ ብኽልተ ጎኖም ሰንሰለታዊ ኣኽራናት ካልእ ዝርእይዎ ነገር ኣይነበረን። መካይኖም ነቲ ዶራም ምድረ በዳ መሊሰን መንበድበዲ መሽረፊ ስለ ዝወሰኻሉ ዶሮና ዑብ እናበለ ንነብሶም ከዲኑ ንጎረርኦም ለከቶም። ሩባ ጉምጉም ወዲኦም ንምብራቕ ምስ ተዓጽፉ፣ ምሉእ ለይቲ ክጓዓዙ ድሕሪ ምሕዳር፣ ሰዓት 6 ናይ ንግሆ ገና ጸሓይ ከይበረቐት ኣብ ኣፎምቦ ኣተዉ። ተቓላጢፎም መካይኖምን ሰራዊቶምን ካብ ነፋሪት ከውሊ ዝኸውን ዓበይቲ ኣግራብ ተሸጒጦም ተኸወሉ። ሽዑ ነቲ ካብ ኢድ ጸላኢ ዝመንዝዕዎ ጨናዊ ጎርጉሽ ተመጊቦም ወዓሉ። መሬት በታ ኣብ ምድረ በዳ ደንከልያ ዝዓዳ እትመስል ጸሓይ ገና ሰዓት 9 ብንግሆ ከሎ ከም እቶን ረሲና ነበረት። ካብ ኣፎምቦ ሽዑ ዝነቐሉ ተጋደልቲ ሰዓት 2 ናይ ወጋሕታ 14 ሚያዝያ 1991 ግንባር ቤሉል በጽሑ። ኣብ ቤሉል ክፍልታቶም ዕጥቅን ስንቅን ዝሓዛ ገዲፎም መሬት ገና ከይበርሀ ኣብ ጎኒ እተን ታሪኻዊ ከካይዳ ዝጸንሓ ኣሃዱታት ህዝባዊ ሰራዊት ሓርነት ኤርትራ ድፋዕ ዓሪዶም ግንባር ቤሉል ገጥ ኢላ ጥራይ ዘይኮነ ነቲ ገዛኢ ድፋዓት ጸላኢ ሒዙ ዝነበረ ቦታታት ንምሓዝ ብ15 ሚያዝያ መጥቃዕቲ ኣካየዱ። ጸላኢ ን17 ክፍለ ጦር ደሪቡ ምጽንሑ ተጋደልቲ ክሰልጦም ኣይከኣለን። ከቢድ ክሳራ ኣጓኒፍዎም ኣብቲ ግንባርቲ ከምቲ ዝተገምገመ ኣይጸንሐን። ካብ ኣስመራ 17 ክፍለ ጦር ኣምጺኡ ብምጽንሑ ንጸላኢ ንዓሰብ ኣብ ናይ ከቢድ ብረቶም ዘርክቡ ርሕቀት ደፊኦም ክዓርድሉ ዝነበሮም መደብ ፈሺሉ ተረፈ። ኣብቲ ዕለት እቲ ምኩራት መራሕቲ ሓይልታት ናይ ኮማንዶ ኣሃዱ ኣፍንጫ ዓተር፣ ባህልቢ፣ ፍጹም፣ ፍጻሜ ካልኦትን ብዙሓት ጀጋኑ ተጋደልትን ብመስዋእቲ ተፈለይዎም። ጸላኢ ነቲ ዝተመንዝዖ ቦታ ንቤሉን ከባቢኡን ንምምላስ ካብ ከባቢ ኣስመራ ከይትተሓዝ ዝከላኸል ዝነበረ 21፣ 22፣ 18 ክፍለ ጦራትን ብምምጻእ ሰፊሕ መጥቃዕቲ ኣካየደ። ዝኸፈሉ እናኸፈሉ ኸኣ ወይ ከምንቕ ኣብ ዝሓዝዎ ግንባር ኮይኖም ኣሃዱታት ኮማንዶን ፓራኮማንዶን ተጋደልቲ ተዋደቑ። እቲ ከም ዕስለ ኣንበጣ ቤሉል ንምሓዝ ካብ 25 ክሳብ 28 ሚያዝያ 91 ጸላኢ በዞም ኣብ ላዕሊ ዝተጠቕሱ ክፍለ ጦራት ካብ ሰዓት 7 ናይ ምሸት ክሳብ ወጋሕታ ሰዓት 6 በብእብረ ብዘይ ምቁራጽ ንዓይኒ ብለይ ስኒ ብለይ ደማዊ ውግእ ኣካየደ። ክሕዛ ግን ተጋደልቲ ዕድል ኣይሃብዎን። ድሕሪ ናይ ሓሙሽተ መዓልቲ ናይ ሰለስተ መዓልትን እስትንፋስ ንኻልእ ዘይህብ ውግእ እንትርፎ ሓሓሊፉ ዝገብሮ ጠርባሽ ተኹስን ናይ ከቢድ ብረት ደብዳብን ናህሩ ጸንቂቑ ሰራዊት ደርግ ዘፍ በለ። ናይ በሉል ውግእ እኮ ኣዘዝቲ ጋንታን መራሕቲ መሳርዕን ከም ተራ ተጋደልቲ እናተዋግኡ የዋግኡ ነይሮም ጥራይ ኢልካ ዝሕለፍ ኣይኮነን። ነፍሲ ወከፍ ካላሽን ከም ቀዋሚት ዕጥቆም እኳ እንተነበረት፣ ሲናፐር፣ መንጣሊት ጠበንጃ፣ ብሬንን ምስ ተመክሮኦም ኣድማዕነቶም ብቐጻሊ ዝዋግእሉ ዝነበሩ ብረት እየን። ቦምባ ኢድ እንተወሓደ ኣብ ጎኖም ልዕሊ 10 ካዝና ዝመልአ ልዕሊ 12 ኣብ ውሽጢ ዝዋግእሉ ድፋዕ ድሉው ዝነበረ ኣብ ውግእ ምድረ በዳ ደንከልያ ሓደ ተጋዳላይ ክንዲ 20 ኮይኑ ይዋጋእ ነይሩ እንተተባህለ ምግናን ኣይኮነን። እቲ ካልእ ጸላኢ ኣብ መሬት ደንከልያ ጸሓይን ኣጻምእን ጥራይ ኣይኮነን፣ ኣእማኑ ተሪርን ጸፋርን ብምዃኑ ኣይኮነን። ኣብ ግዜ ውግእ፣ ኣብ ግዜ ተዛማዲ ሰላም እውን ኣብ ትንቀሳቐሰሉ እዋን ኣእጋርካ እናላሕጸጸ እዩ ዘሸግረካ፣ ምንቅስቓስካን ዝድርተካ። ንኽትዋግኣሉ ትረፍ ሓሓሊፈን ዝርከባ ብሙት መሬት ሰናጭሮን እቲ ዝሰፍሐ መሬት ቀላጥ ብምዃኑ ኣዝዩ ኣሸጋሪ እዩ። መውዓሊ ተጋደልቲ ምስቲ መሪርን ቃጽሎ ጸሓይን ሸልባቢ ሓዊ ተሰኪሙ ዝመጽእ ምዉቕ ኣየርን ኣብ ገላጽ ኣኻውሕ ምስቲ ብርቱዕ ከም እቶን ዝተፍእ ሙቐት ተጸጊዐን ተመሳሲሎም ይውዕሉ ነበሩ። ጸላኢ ኣብ ግንባር ቤሉን ወደብ ዓሰብን ከባቢኡን ቀይሕ ባሕርን ዝከላኸል ዝነበረ ዓቕሙ ልዕሊ ሓሙሽተ ክፍለ ጦርን ካልኦት ተደረብቲ ኣሃዱታትን ነበርኦ። ዕሱብ ሰራዊት መግዛእቲ እውን በቲ ሃልሃል ዝብል ሙቐት ምስ ተሸልበቡ ካብቲ ሓረሮ መሬት ደንከልያ ፈሊኻ ንምርኣዮም ኣጸገሙ። ሎሚ ዶ ጽባሕ ሻዕብያ ይሃጅሙና እናበሉ ከብዶም ይሕቆኑ ነበሩ። ስለዚ ክቡራት ተኸታተልቲ ሳሚ ቲቪ፣ ጽን ኢልኩም ምስማዕኩም የቐንየለይ።